እሺ ክቡራትን ክቡራና ቀዲመ ዕዙ ሰላምታ የቕርብ ምቕጻል ከኣብ ዝሓለፈት ኣብተን ዝሓለፋ ክልተ ፈነዋታተይ ሓሊፈ እውን ይነብብ ኣለኹ እንድያ ካብተን ምሩፃት ዓንቅጻት ናይ ኣበይ ወልደ ኣብ ካብ 1941 ክሳብ 1991 ናይ 50 ዓመት ተቃልሶኦም ማለት እዩ ቃልሱ ዘካይድዎ ማለት እዩ ጸኒሖ እውን ኣብቲ መጀመርታውን እቲ ኣገባብ ሳቶም ይገልጾውን ኣለኹ ንስለ ሓቂ ስለዚ እምበኣር ሕጂ እውን ኣብዚ ናይ ናቶም ኣበርክቶ እንድሕር ኣብ ምንታይ ኣተኲሮም እዮም ሕጂ ነቲ ህዝቢ ብፍላይ ግን ነቲ መንእሰይ ናይቲ እዋን እቲ ዝጸሓፍዎ ኣብ ትምህርቲ መርኪሶም እዮም ንኣብነቱ እንታይ እዮም ኢሎም እንተቲ ህዝቢ መንእሰይ እንተዝበራበር እንተዝመሃር እንተ ማሕበር ገይሩ ናሓድሕዱ እንተዝናቃቃሕሲ እንታይ እዮም ኢሎም ነይሮም እቲ ምንባብን መጽሓፍን ዘይምኽኣል ዝበሃል ርኹስ መንፈስ ነቲ ዘይምፍላጥሲ ነቲ ከም ርኹስ መንፈስ ከተንብብ ክትጽሕፍ ኣንቢብካ ክትርዳእ ዘይምኽኣልሲ ከም ምንታይ እዮም ኢሉ ሪኦሞ ከም ርኹስ መንፈስ ምክንያቱ እንታይ እዮም ኢሎም ሓደ ደንቆሮ ዘይተማሃረ ኣዞ ገበን ንኽፍጽም ዝበልዎ ኣሎ ገበን ንኽፍጽም ከይተረድኦስ ገበን ይፍጽም እያ እትብል ባኹም ቢልኣታ ዝበልዋ ስለዚ በዚ ምክንያት ገበን ድማ ናይ ርኹሳት እንድዩ እዚ ድማ ካብ ዘይምፍላጥን ምንቃሕን ዝመፀ እንድዩ ነዚስ ክንሓልፎ ኣለና ነዚ ምስ እናሓልፎ ጥራሕ ኢና እቲ ኣብ ህዝብና ዝርከብ ክፉእን ኣረጊትን መጺጽን ሕማቕ ማለት እዩ ዘይምቁር ዝኾነ ጠባይን ልማድን በዚ ከምዚ ዝበለ መንእሰያዊ ምንቅስቓስ ተመንቂሱ እንተዘይጠፊኡ ዘሓልፈልና ኮይኑ ኣይስማዓንን ዝበልዎ ኣሎ ስለዚ ልክዕ ኣብዚ እዋን እዚ ናይ ከምቶም ዝሓለፉ ካልኦት ናይ ነቶም እንታይ ይበሃል ኣብቲ ሳሕል ከለውሲ እቶም ጉጅለ ሳሕል በቃ ቀቢጮማ ነይሮም እንዲዮም እቶም ውያነ መጺኦም ዘድሓንዎ ግዜ ኣሎ እንድዩ እግዚኣብሔር ኣምላኽ ድማ ነዚ ናይ መጨረሽታ ንህዝቢ ኤርትራ ናብ ምጽናት ገጹ ከጽንቶ ዝኽእል ብዘይቀል ዓለም ወይ ከዓ ድማ በቃ ለሚሱ ከምቲ ኣብ ልቡ እንዳወቕዐ ንሕና ኢትዮጵያን ኤርትራን በበይነን ኢሉ ዝሓስብ ነቲ ሓቂ ዘይፈልጥ እዩ ዝበሎ እታ ዝተላእካ ዛነ ዝተላእካ እየ ዝብላ ምክንያቱ ኣብኡ ኣመስኪሩ እዩ ስኢልካ ፈሪህካ ፈራሪህካ ዓውልካ ዘይትዝረቦ ዘይትዳጋገፍ ስለ ዝኾንካ ኢኻ እምበር ኢሳያስ ንሃገር ኤርትራ ናጽነት ንምምጻእ ሰላም ንምምጻእ ተላኢኹ ከም ዘይኮነ ዝእሙቱስ ብዙሓት ስለ ዘለዉ ይኹን እምበር ኣብ ዘይንቑሕ ሕብረተሰብ ከም ኣልካ ኣብ ኮለሌኻ ትነብር ኣብዚ እዋን እዚ ድማ እቲ ድልየቱ ከይፍጸመሉ ኣብ እስጋኢ ህዝቢ ኤርትራ ኣብ ሸበድበድ ዘለወሉ እዋን ናይ ቅድም ታሪክ ዶ ተራእይዎ ዝብሉ ኣይሰኣኑን ይኾኑ ግን ሓንቲ ክብላ ዝደሊ እንታይ እያ ከምቲ ገረሃርድ እውን ዝብሎ ወይ ከዓ ድማ እቶም ምሲንገር እውን ዝበሎ እንታይ ዝበለ ሓዲኦም እታ መጽሓፍ ትበሃል ነቲ ትሑት ደርቢ ክንዝርግሓ ምስ በቃዕና እሞ መጽሓፍ ነቢቡ ድማ እቲ ህዝቢ ንቕሓቱ ማዕረ እቶም ተበለጽቲ በዓል ኢሳያስ እውን ናጉጅልኡን ምስ በጽሐ ንዕኦም ክገትኦም ብምኽኣሉ እሳእታ ንህዝብና ብርሃን ዝኸፈትናሉ ንረብሑኡ ክሰምር ዝገበርናዮ ኢሉ ገረሃርድ ድማ እንታይ ኢሉ ሓበሻ ጌና ኣብቲ ናይ ኤውሮጳ ኣብ ጸልማት ዝነበረትሉ ዘበን ማእከላይ ዘበን ኣብኡ እያ ዘላ ዝኾነ መስፍን እንድሕር ደኣ ሓይሊ ረኺቡ እምቢ ኢሉ ኣሻፈረኝ ኢሉ በቃ ናቱ ሱርዓት ገይሩ ዘውድኽድኸላ
በዚ ድማ ኣብ ግጭት ዘምብራ ዝበሎ ዝበሎ ምስኡ ዘተሓሓዘ እዩ ካብዚ ዘውፅእ እዩ እቲ ምኽሪ ናይ ኣቦይ ወልዲ ኣብ ኣነ ድማ ኣብዚ ኩሉ ሕጂ ሸበድበድ ምባል ሸበድበድ እኹል እዩ ብዛዕባ ዘበን ዝዛረቡ ብዙሓት እዮም ግን ከ እዚ ሸበድበድ እዚ ከምቶም ካልኦት ብዙሓት ዝሓለፉ ናይ ምቅታልን ምቅትታልን ናይ ምውራርን ምውራርን ከምኡ ሓሊፎም እንዲዮም ሕጂ ድማ ከምዚ ምኽሪ ናይ ኣቦይ ወልዲ ኣብ ከምኡ ብዘይ ምፍላጡ እቲ ሰብ ከምዚ ርኩስ መንፈስ ናይ ድንቁርና ደንቁርካ ደንቆሮ ገበን ዘፈጽመካ ንኸምኡ ንምድላው ደኾን ይጠቅም ንማለት እምበር እቲ ከም ኩሉ ሰብ ከም ኩሉ ኤርትራዊ ማዓንጣይ ሓቂፉ ከም ዘለኹ ብዛዕባ እቲ ኣብዚ እዋን እዚ ዘፍርህ ዘሎ ደበና ብተኣምራት ከም ገለ ገይሩ ዝተርፍ ይኹን ዘይፈርህ ኮይነ ማለት ኣይኮንኩን እንታይ ደኣ ብድሕሪ ዝኸ እቲ ህዝቢሲ ኣብታ ደረጃቲ ኣድዩ ክጸንሕ ወይሲ ከምዛ ዝበሃል ከምዚ ነዚ ርኩስ መንፈስ ናይ ድሕረት በብጉጅለይ ጉጅለኻ ኣውራጃይ ኣውራጃኻ ሃይማኖተይ ሃይማኖትካ ምውድዳብ ካብኡ ክንጽለና እዩ ካብኡ ኸልግሰና እዩ ነውራጃዊ ምውድዳብሲ ብፌደሬሽን እንድዩ ምስ ፌደሬሽን ምስቲ ናይ ጥዑይ ፌደሬሽን ምስኡ ብኣገሮም ክሽፍንዎ ዝደልዩ ኣለዉ ከምዚ ጥራሕ እቶም ጉጅለ ሳሕል ወይ ከዓ እቶም ባርካውን ጉጅለ ባርካውን ድብሉና ዝነበሩ ጥራሕ ኢትዮጵያ ደኣ ትኸይድ እምበር ዳሕራይ ህዝቢ ኤርትራ ክሓልፈሉ እዩ መሰሉ ክረክብ እዩ ናጽነቱ ረኺቡ እንዳበሉ ዘዕሽውና ዝነበሩ ከይተረድኦምን ይኸውን ናይ ብሓቂ ሓቃቶም እውን እቲ ኣሚኖምሉ እውን ክኾኑ ይኽእሉ እዮም እቶም በውራጃ ካብኡ ተረፈ ግን እዚ ኣውራጃዊ ምውድዳብ ከምታ ገርሃርድ ዝበላ ቁኑዕ መሲልዎ ዝገብሮ ዘሎ ሰብ ከምታ ኣብ ማእኸላይ ዘበን ኣብ ጸልማት ዝነብረሉ ዝነበርና ከምኡ በብኸባቢኻ ምውዳብ በብኸባቢኻ መራሒ ምፍጣር ከምኡ እዩ እዚ ናይ ምዕራባውያን ግን ጥዑይ በዓለት ንሕና እኮ ኣብዚ ንነብር እኮ ደቅስቶ ኢና ኣይኮነን ዝብል ነዛ ደለኽዋ ሃገር ወይ ክፍሊ ምምሕዳር ፌደሬሽን ጀርመናዊ ጥራሕ ጀርመናዊ ካብተን ዝተፈላለያ ምምሕዳራት ዝመፀ ጥራሕ ኣይኮነን ኣብ ቁፅሪ ኣቱን እዩ ካበይ ይመፅኡ መወለዱ መበቆሉ ዝብል ኣብ እንታይ ሽሙ ኣቱን እዩ እንታይ ደኣ ይበቅዕ ዲ ይበቅዕ ቱርክ ማሕድር ሓላፍነት ወስድ ኢራን ወስድ ወዲ ኣየርላንድ ወስድ ከምኡ ዝኾነ ንፉዕ ደኣ ይኹን እምበር ዘርብሕ ደኣ ይኹን እምበር ኣብቲ ወዲ ዝኸባቢ እንዲዮ ካብዞም ገዛ እዚኦም እንዲዮም ዝብል የለን እዚ ድማ ካብቲ ዘይምፍላጥና ከምቲ ኣቦይ ወልዲ ኣብ ዝበልዎ እቲ ምንባብን ዘይምንባብን ኣንቢብካ ድማ ዘይምርዳእን ዝበሃል ርኩስ መንፈስ ምተዓለየ ተመንቂሱ ምኸደ እዚ ተደይ ተመንቂሱ ተዘይከይዱ ግን እቲ ተስፋናስ ኣዝዩ ውሕድ እዩ ኣብታ መጻጽ ዝኾነት ናይ ኣረጊት ወረጎስ ከምለሉ ዝነበረ ኣብ ኣኽንመላለስ ኢና እታ ኣረጊት ድማ ዋላቶም ፖርቱጋላውያን እውን ጽሉላት እዮም ሓበሻ ንውግእ ድሕር ዘይብሉ ሓንቲ ነጸላ ስታዮም ቆሎ ዝስንቆም ሕማቕ ጠበንጃ ዝመሳሪኦም ሓንቲ ረሳሕ ነጸላ እንታይ ሽሙ ትሕዝቶኦም እንዳበሉ ዝበሉና ከምኣ ሕጂ እውን ክሳዕ ዘላ ስለዚ ኣብዚ እዋን እዚ እውን ነዚ ንምሕላፍ ደኾን ይጠቅም ካብ ምኽሪ በዓል ኣቦይ ወልዲ ኣብ ካብ ምኽሪ በዓል ገርሃርድ እውን ኣብዚ ገርሃርድ ዝብሎ እውን ነቲ ግሪክ ዝሓየለት ኣብ ኤሮጳ ኮይኑ እዩ ዝስምዖም ክንደይ ሓስሚኦም ነዞም ድሑራት ሓበሬታ ዝውሕዶም እቶም ኣብዚ መጺኦም ጌጋ ሓበሬታ ዝህብዎም ኤውሮጳውያን እንዳበለ ዝነቕፈሉ ኣሎ ስለዚ ንኸምኡ እየ እምበር እዚ ዘፍርህ ዘሎ ከም ኩሉ ዝኾነ ኤርትራዊ
መበቆል ዘለኒ ናይ ብሓቂ የስጋኣኒ እዩ ግን ብድሕሪ ዝኸ ክንዮ ዝኸ ኣጠሚተ የዝጥምት ዘለኹ ብድሕሪ ዝስ ክውዳእ ድኹን ኸውን ኣብዚ ናይ ትግራይ ደኣመም እዚ ኩሉ ትምህርትን ስታይ ባቃ ብቕዓትን ኣርኣያ ናይ ኣፍሪቃ ክኾኑ እዮም ክኾኑ በቂዖም ኣርኣያና ኮይኖም ዝረኣያ ኣፍሪቃ እውን ክኾኑ ክእሉ እዮም ዝበሃሉ ዝነበሩ ከምዚ ኢሎም ይገማምዑ ኣብ ምውጥ ኣብ ሰጋእ መጋእ ይኣቱ ፍጹም ኣይነበረን ስለዚ ነዚኦም ክንሰግሮም እንድሕር ደኣ ኮይንና ክነቅሓለና ከምኡ እዮም ድምህሩና ዘለዉ ኣበይ ወልዲ ኣብ ገርሃርድ እውን ወይ ከዓ እቶም መፅሓፍቲ ብመሰረቱ ምስዚ ከምኡ ዝተተሓሓዘ እዩ ኩሉ ግዜ ግጭት ዝበዝሖ ድማ ኣብ ድሑር ሕብረተሰብ ዝበዝሖ ስለ ዝኾነ ንምንቕቓሕ ንብድሕሪ ዚ ሕጂ ግዝያዊት ጥራሕ ኣይኮነት ንብድሕሪ ሕጂ ኸ ከይድገም ንማለት እቲ ኣብዚ እዋን እዚ እቲ ናይ ቀደም ምኽሪ ናይ በዓል ኣቦይ ወልዲ ኣብ ይኹን ናይ በዓል ተምሳል ናይ በዓል ገርሃርድ ብዛዕባና ዝበልዎ እንዝኣመተ እሱኡ እቲ ቀንዲ መደበይ ማለት ናተ ናይ ቀደም ሕጂ እንተ እነበብኩ ወይ ከዓ ንሰብ ክፍልጥ እንተደለኹ እምበኣር ሕጂ ካብቲ ዝነበረዎ ሃፀይ ዮሃንስ ናብ ሰቆጣ ካብ ሰቆጣ ድያ ነበረትኩም ካብ ኢሳም ራድያ ዋላ ሰቆጣ ሕጂ ናብ ተበጊሶም ማለት እዩ ካብ ደብረ ታቦር እዮም መስለኒ ካብ ደብረ ታቦር ኩሉ ሰራዊቶም ሒዞም ተበጊሶም ሃፀይ ዮሃንስ እቲ ገርሃርድ ድማ ምስኦም ክብገስ እዩ ኣብ ቀላይ ቃፃና በፂሑ መስለኒ እምበኣር ኣብ ቀላይ ፃና ምስ በፀሐ ብዛዕባኡ ድማ ክብለና እዩ እንታይ ብለና ንመልከት ኣብኡ ዝያዳ ድማ ብዛዕባ እቲ ፅባቐ ናይቲ መሬት ክነግረና ይኸውን ብዛዕባ ንቕሓት ናይቲ እዋን እቲ ዝነበረ ህዝቢ ሓበሻ እውን ክገልጸልና ይኸውን እንድዕ ድሓን ሓሲብና ብሓቢርና ንከታተል ኣብ ቀላይ ፃና ትብል ምዕራፍ 11 እዚኣ ዝብል ኣርእስቲ ሂብዋ ኣሎ እቶም ክዛረበሎም ዝኽእል ይቐዲሙ ዘስፍሮም ቶም ነጥብታት ከዓ ከምዚ ኢሉ ኣስፊርዎም ኣሎ ምብጋስ ናይ ሃፀይ ምስ ኩሉ ሰራዊቱ እቲ ንጉስ መፀ እቲ ስርርዕ ኣብቲ ሰፈር ኣብቲ ጉዕዞ 3 ክቡራት ኣንስቲ ነበራ ምእንቲ ወተሃደራት 100 ደኣ ቅሬታ 100 ወተሃደራት ከም ሓለውቲ ስእነት ሰዓበ ምክንያቱ እቲ ቁፅሪ ቃፍላይ ናብ 1000 ስለ ዝደየበ እቲ ልብኻ ዝምስጥ ከባቢ ጎቦ ኣሞራ ወይ ከዓ ጎቦ ራውያ እውን በሃል እዩ እታ ቀዳመይቲ ብእምኒ ዝተሰርሐት ቢንቶ ኣብ ሃገረ ሓበሻ ብዛዕባ እዚኣ ድማ ክዛረብ እዩ ማለት እዩ ሓደ ናይ ጫካ ባርዕ ርኢዩ ክኸውን ኣሎ ምርጋፍ ኣብ ገምገም ቀላይ ፃና ስለዚ ኣብ ቀላይ ፃና ኣራጊፎም ክኾኑ ኣለዎም መግለፂ ናይ ፃና እታ ቤተ ክርስቲያን ኣብ ባሕሪ ፃና እቶም ወተሃደራት ካብቶም ኣጓዱ ናይቲ ህዝቢ ዘመቱ እቶም ወተሃደራት ካብቶም ኣጓዱ ናይቲ ህዝቢ ዘመቱ ከምኡ እዩ ነይሩ እቲ ሰራዊት ኣብቲ እዋን እቲ መንግስቲ ዝበሃል እውን ከምኡ እንዳዘመተ እዩ እንዳዞረ እዩ ዝበልዕ ነይሩ ስለዚ ብዛዕባ እዚ እውን ክነግረና እዩ ምብጋስ ካብቲ ዘዕረፍሉ ተበጊሶም እዮም ክኾኑ ዝኽእሉ እቲ ናይ ቀረፅ ሓላፊ ደንብያ እቲ ዝሃብተመን ዝበዝሐ ህዝቢ ዝነብሮ ምምሕዳር ሃገር ሓበሻ ስለዚ ደቂ ደንብያ ተተባሃለ ዝበሃሉ እንተለዉ ክፋል ናይ ሓበሻ ወይ ከዓ ናይ ኤርትራ በዓል ማለት ኣነ እውን ናቱ ዓልየት ከም ዘለኒ መጠን ደንብያ እንታይ ዝብሎ ዘሎ እቲ ዝሃብተመ ዝበዝሐ ካብ ሃብታም ቦታ ዝመጻእካ ከም ማለት እዩ ስታይ ዘሕብን እምበር ኣይኮነን ዶ ካብ ሃብታም ቦታ መጺኻ ዝመጻእኻ ኣኻ ክትብሎሲ ካብ ድኻ ሃገር መጺና እኳ ሃገርና ኢልና
كنحبن نفتو ኣለና ስለዚ ዘይ ንቕሓትና ተዘይኮይኑ ደቂ ደንብያ እንተበሉና ናይ ደንብያ ዘደማለካ ተበለኒ ንዓይ ሞኸ እየ ዝብሎ ስለዚ ከምኡ ግን ብኸምዚ እውን ድሕር ዳይ ነቕሕኻ ኾንካ ኣብ ምስሓብ ተኣቱ ንርእሱቲ ወዲ ደንብያ ዝብለካ ዘለውን ልክዕ ከማኻ ዘርኢ ናይ ካብ ደንብያ ዝመፁ ከም ዘለዎ ውሁብ 100 ካብ 100 እዩ ደንብያ እቲ ዝሃብተመ ዝበዝሐ ህዝቢ ዝነብሮ መምሕዳር ሃገር ሓበሻ ቁንጹብ ብዕራይ ስለ ዝተዋህቦም እቶም ወተሃደራት ዘረረፉ ምብጻሕ ናብ ጎንደር ብዛዕባ እዚአን እምበኣር ኣብ ጎንደር ከም ዝበፅሐት ናይ መጨረሻ ነጥቢ ብዛዕባኣ ክገልጸልና እዩ ማለት እዩ ኣቶ ገርሃርድ እቲ ኣብ ጉዕዘይ ዘሰንየኒ ዝነበረ ቅድሚ ገለ መዓልትታት ገዲፉኒ ናብ ኣቶ ናረቲ ከደሞ ናቶም ኣሕዋት ናረቲ እቶም ጥልያን እዮም ኣቶ ናረቲ ድማ ዝነብረሉ ሓደ ገፊሕ ኣጉዶ ሃቦ እዚ ምድቃስ ዝፈቱ ሰብ ከዓ ኣብ ዕለት 17 ንግሆ ምትንሳእ የድልዮ ኣይነበረን ኣብቲ ንግሆ እቲ ቅድሚ ፀሓይ ምብራቓ ኣዝዩ ንግሆ ብዙሕ ጫውጫውታን ዋዕዋዕታን ብኩሉ ተሰምዐ ስለዚ ሃፀይ ዮሃንስ ሰራዊቶም ሒዞም ክብገሱ ናይ ምብጋሶም ምክንያት ምብጋስ ናይ ሃፀይ እንድያታ ቀዳመይቲ ነጥቢ እውን በዚ ምክንያት ይኸውን ዝኽእል ሓቢርና ንከታተል እዚ ከዓ ብምክንያት እቲ ምጥርናፍ ኮረሻ ምስቃል ምጽዓን ናይተን ኣሻሓት ኣባቕልን ኣእዱጉን ኣፍራስን እቶም እንስሳ ዝህብዎ ዝነበሩ ድምፅን ደርጓዕጓዕን እቶም ህዝቢ ዝጸዋውዕዎን ዓው ኢሎም ዝዛረብዎን በቲ እቶም ሰባት ዝገብርዎ ጉያን ሸበድበድን እዚ ኣብ ኣዝዩ ርሑቕ ኮንካ ዝስማዕ እዩ ነይሩ ዋዕዋዕታ ነይሩ ማለት እዩ ሓሊፍካ ድምፂ ተኽሲ ጠበናጀውን ይስማዕ ነይሩ ኣነ ወፂአ ምስ ተዓዘብክዎ ክግለጽ ዘይከኣል የርየ እቲ ኣብቲ ሰፈር ናይ ሰማራ ዝነበረ ኣዞ ካብ ሰማራ እምበር ተበጊሱ ዝነበረ ኩሉ ሰብ ኣብ ሸበድበድ እዩ ነይሩ ስለዚ እምበር ሃፀይ ዮሃንስ ሰፈሮም ኣብ ሰማራ እዩ ነይሩ ኣብ ሰቆጣ ዝበልክዎ ጉዕዞ ናብ ሰቆጣ ትብል ስለ ዝረኣኹ ቅሬታ ሸበድበድ እዩ ነይሩ ኣብ ኩሉ ኩርናዕ ብመልክዕ ጉጅለ ስድራ ቤት ብውልቀ ሰብ ብኩሉ ወገን ሸበድበድ ነበረ ኩሉ ሰብ ነቶም ምስኡ ክወስዶም ዝደሊ ኣቑሑት ካብቶም ኣጓዱ የውፅእ ይጻዓኑ እቶም ኣቑሑት ይጻዓኑ ንሕንግድ ዝኾኑ እንስሳታት ነቲ ጽዕነቶም ከም ዘውድቕዎ ይገብርዎ እቶም ሕንግድዎ ካብ ጽዕነቶም ከም ዝወድቕ ገብርዎ ተጻዒኖም ዝነበሩ መልሾም ይወርዱ ተጠርኒፎም ዝነበሩ መልሾም ተፈንጢሖም ብኻልእ ኣገባቢ ጥርነፉ ነበሩ ካብቲ ኩሉ ህዝቢ እቶም ወተሃደራት ሓደ ርብዒ እዮም ዝኾኑ ብርቲ ህዝብስ ምስቶም ሃፀይ ዝጓዓዝ ነይሩ ምክንያቱ ኣብ ዝኣተውዎ ዓዲ ነቶም ሃፀይ ክብሉ ምግቢ ስለ ዝርከብን ዝዝረፍን እዚ ከምኡ ነይሩ ማለት እዩ ስለዚ ጥራሕ ሓደ ርብዒ እቲ ሰራዊት እምበር እቲ 3 ርብዒሲ ህዝቢ ነይሩ ከምኡ ዝብለና ዘሎ ስለዚ ተምሳል ናይ ሽዑ ዝነበረውን ከም ታሪክ እንተፈለጥናዮ ጽቡቕ እዩ እቶም ዝተረፉ ከዓ ዝሸምገሉ ሰባት ኣንስቲ ቆልዑ እዮም ኣዞቶም ሓደ ርብዒ ወተሃደር ክኾኑ ከለዉ እቶም ዝተረፉ ከዓ ዝሸምገሉ ሰባት ኣዞ ምስኦም ከይዶም ምግቢ ክገብሩ ስለ ዘይክእሉ ኣብዚ ሓገዝ ናይ መንግስቲ ስለ ዘይብሎም ብኸምኡ እዮም ዝሕገዙ እቶም ዝሸምገሉ ሓሪሾም ክበልዑ ዘይክእሉ ምርኩሶም ሒዞም እንዳኸዱ ማለት እዩ ኣብኡ ንኽቕለቡ ማለት እዩ ኣንስቲ ቆልዑ እዮም ኩሎም ድማ ናብ ሓደ ኣንፈት ናብ ደቡባዊ ምብራቕ ኣምርሑ ከም ብሓደ ናብ ኣዝዩ ተስፋ ዘለዎ ቦታ ተመሪሖም ደስ ኢልዎም ዝኸዱ እዮም ዝመስሉ
እቶም ኩሎም ኣጓዱን መንበሪታትን ጥራዮም ተረፉ ዋላ ሓደ ዝግደሰሎም ስለ ዘይብሎም ከዓ ዑና እዮም ክኾኑ እቶም ተቐመጥዎም ዝነበሩ ሕጂ ገዲፎሞም ምስከዱ ዝቕመጦም ስለ ዘይብሎም እቶም ኩሎም ኣጓዱ እቲ ሰራዊት እንተ ህዝብን ገዲፍዎም ምስ ከደ እንታይ እዮም ክኾኑ ዑና ቀጺሉ ሰዓት 8 ምስ ኮነ ድማ ካብቶም መዳፍዕ ተተኪሱ ድምፁ ኣስምዐ እቲ ንጉስ ድማ ኣብ ቅድሚት ተራእየ ምስኡ ድማ ሰራዊት ምስኡ ድማ ዓበይቲ ከበሮ ነጋሪት መለኸት ኣብ ግብፂ ዝተሰርሑ ናይ ሙዚቃ ኣቑሑት ዝሓዙ መፁ ስለዚ ምርኢት ዘለዎ እዩ ስለዚ ኣገባብ ኣገዛዝ ኣኸመይ ከም ዝነበረ እውን ካብዚኦም ኢና ክንረኽቦ ንኽእል ከመይ ይመስል ነይሩ እቲ ምምሕዳር እቲ ብኸመይ ኣገባብ ይንቀሳቐስ ሱ ነይሮም እቶም ሃፀያት ከምኡ ካብዚ ኢና ትምህርቲ ክንረክብ እንኽእል እቲ ንሳቶም ዝሰምዕዎ ዝነበሩ ዓይነት ዘስምዕዎ ዝነበሩ ዓይነት ሙዚቃ ግን ደስ ዘብል እዩ ነይሩ ደሓር ሓደ ነዊሕን ሰፊሕን ኣቑሑት ዝተጻዕና መጽዓኛ ዝሓዘ ቃፍላይ ሰዓበ ምስኦም ድማ እቲ ንጉስ ኣብ ኣዝያ ዝተሰለመት በቕሊ ተወጢሑ ነበረ ኣብቲ ልዕሊ እቲ ንጉስ እቲ ኣዝዩ ጽቡቕ ጽላል ኣብ ጀርመን ዝተሰርሐ ተዘርጊሑ ነበረ እታ ፀሓይ ኣብቲ ጽላል ምስ ኣብረህት ድማ እቲ ዝነበሮ ወርቂ ኣንጸባረቐ እሞ ዕብየቱን ጽባቐኡን ክንዲ 2 ዕጽፊ መሰለ ምስኡ ብድሕሪኡ ድማ እቲ ዳርጋ ክንድቲ ናይ ንጉስ ዝዕብየቱ ጽላል ዝተዘርግሖ እጨገ ነበረ ብድሕሪኦም ድማ ሓደ ክፋል ወተሃደራት ሰዓበ ብኸምዚ ኣገባብ ድማ ክሳብ ሰዓት 10 ቀጸለ እቶም ዝቐደሙ ድማ ብጎቦታት ይኽወሉ ነበሩ ስለዚ ክሳብቲ ጫፎም እቶም ሃፀይ ከም መራሒ ምስ እጨገ ተሰንዮም ዝኸዱ ክሳብቲ ናይ መጨረሻ ዝብገስ 2 ሰዓት ገይሩ ማለት ሰዓት 8 ክሳብ ሰዓት 10 እቶም ዝቐደሙ ድማ ብጎቦታት ይኽወሉ ነበሩ ኢሎም ብኸምዚ እቲ ሰፈር ጥራይ ኮነ ሳማራ ጭውጭው በለት ኢሉ ክሕሰብ ዘለዎ እዚ ብኸምዚ ካብ ሰፈሩ ዝተበገሰ ቅሬታ ክሕሰብ ዘለዎ እቲ ብኸምዚ ካብ ሰፈሩ ዝተበገሰ ብዝሕሰብ 40,000 ምዃኑ እዩ 40,000 ምስቶም ዝኸውን ህዝቢ ሓደ ርብዒ ድዩ ሓቂ ካብዚኦም ዝነበረ ስለዚ ሸሕ ኣቢሎም ቶም ወተሃደር ማለት እዩ እቲ ዝተረፈ 10,000 እዮም ዝኾኑ ዘለዉ ቶም ወተሃደራት 40,000 ዝኾኑ ዘሎ 4,000 ኣይኮነን እቲ ዝተረፈ ኩሉ ግን ህዝቢ ነይሩ ማለት እዩ ምክንያቱ እቲ ኣብ ሳማራ ዝነበረ ህዝቢ ኩሉ ክንድኡ ክግመት ዝኽእል እዩ ኣብ ውሽጢ 6 ሰዓታት ብኸምዚ ዝኣመሰለ ስርዓት ዘለዎ ክንድዚ ዝኣክል ጽንቅቕ ኢሉ ክብገስ ስለዚ እምበኣር እቶም ወተሃደራት ክኾኑ ክእሉ ካብ ሰዓት 8 ክሳብ 10 ዝበሎም ኣብዚ ግን 40,000 ዝኸውን ከዓ ዝኽእል ኣብ ውሽጢ 6 ሰዓታት እዩ ዝብሎ ዘሎ ኣብ ውሽጢ 6 ሰዓታት እዚ 40,000 ዝኸውን ብኸምዚ ዝኣመሰለ ስርዓት ዘለዎ ክንድዚ ዝኣክል ጽንቅቕ ኢሉ ክብገስ ብሓቂ ሓደ ፍሉይ ስርዓት ከም ዘሎስ ሰብ ክኣምነሉ ጥራሕ እዩ ዘለዎ ትእዛዝ ትበሃል ኣይተሰምዐትን ባዕሉ እዩ ሰብ በቃ ተሰሪዑ ዝኸይድ ትእዛዝ ትበሃል ኣይተሰምዐትን ከምዚ ሓደ ዘይረአ መንፈስ ዝመርሕ ዘሎ ኮይኑ እዩ ዝስማዓካ በቃ ብዘይተ ከምዚ ግበር ዘይብሉሲ እቲ ህዝቢ በዓል እዩ ከምኡ ኢሉ ተሰሪዑ መን ይቕድም ተራዳዲኡ ተናባቢቡ ዝበሃል ዘበን
ዝኸይድ ይብሎ ዘሎ በቃ እምበር ዝእዝዝ ከም ኣይተሰምዐን ከምዚ ሓደ መንፈስ ዘይርአ ዝእዝዝ ዘሎ ኮይኑ እዩ ዝስማዓካ ድንግርግርን ምትሕንኳልን ጋሕመጥመጥን ወይ ምጉናፅን ዝነበሩ ኣይመስሉን እዮም ሓደ ክፍለጥ ዘለዎ እዚ ሃፀይ ምስ ሰራዊቱ ካብ ቦታ ናብ ቦታ እንዳዘረ ኣብ ዝተፈላለዩ ቦታታት ምስፋር ኣብ ሃገር ሓበሻ ናይ 1000 ዓመታት ባህሊ ምዃኑ እዩ እምበኣር ናይ 1000 ዓመታት ስለዚ ኣብቲ እዋን እቲ 1000 ዓመት እቶም ወጻእተኛታት እውን እዚ ባህሊ እምበኣር ሃብ ሓበሻ ነዊሕ ባህሊ ናይ ንጥንቲ ባህሊ ከም ዝነበረ በዚ ድማ ክንመሃር ንኽእል ማለት እዩ ከምዚ ገሊኦም ኣብ ሓበሻ ባህሊ ይነበረን ናይ ጥንቲ ድበሃል ኣይነበረን ዝብሉ ከምኡ ኣይኮነን ገሊኦም ድማ በቃ ናይ በዓል ኣዱሊስ ስልጣኔ ናህና እዩ ገለ እንዳበሉ ድማ ናይ እንዳባ ሓጎታትና እዩ ክገብርዎ ዝደልዩ እሱ እውን ሓቂ ብሎ ንኹሉ ብግቡእ ብምውዙን ብሓቂ ኢና ክንፈልጦን ከነቕርቦን ዘለና እምበር ናይ ብሓቂ መዘንባዕቲ ታሪክ ኣነ ሓደራ መመልሲ ክብሎም ዝደሊ ነዞም መጻሕፍቲ ታሪክ ዝጽሕፉ ንስለ ሕልናኹም ንስለ ረብሓኹም ንረብሓ ህዝቢ እውን ኣይብለኩም ዋላ ንረብሓኹም ብስምዒት ታሪክ ኣይጸሓፍን እዩ ጌጋ እዩ ብናተይ ንዝቐርበኒ እዩ ብማለት ነቲ ሓደ ድማ ኣይቀርበንን እዩ እንዳበልካ ነቲ ይቐርበኒ ትብሎ ዘይግብኦ ባህርታትን ምኩሓሓልን ሰማይ ከተዕርጎ ነቲ ድማ ናተይ ንዝበተን ዝግብኦ እኳ ክትከልኦ ካብዚ ሕማቕ ባህሪ እዚ ወይ ከዓ ድማ እንታይ ናይ ድንቁርና ምልክት እዩ ድንቁርና ድማ እንታይ እዮም ኢሎማ ኣቦይ ወልዲ ኣብ ርኹስ መንፈስ ምክንያቱ ገበን እዩ ዘግብር እዚ ድማ ታሪክ ምጥምዛዝ ድማ ሓደ ገበን እዩ በዚ ምክንያት ኣብቲ ናይ ሃፀይ ጉዕዞ መን ኣብ ጥቓ መን ይሰፍር መን ምስ መን ይጓዓዝ ሓደ ዓይነት ዝማዕበለ ስርዓት ኣሎ ስለዚ እምበኣር ብኸምኡ እውን መንፈሱ ድዩ ድመርሕ ዝብሎ ዘሎ እቲ ህዝቢ ከምኡ ስለ ዝለመደ ናይ 1000 ዓመታት ባህሊ ከዓ ስለ ዘጥረየ መን ምስ መን ብገስ መን ቅድም ተበጊሱ መን ቅድሚት ክኸይድ ኣለዎ መን ኣብ ማእኸል ክኸይድ ኣለዎ ከምኡ ዝኣመሰለሲ ባህሊ ኣሎ በዚ እምበኣር እቲ መንፈስ ዘይርአ መንፈስ ድእዝ ዘሎ እዩ ዘብለካ በቲ ንሳቶም ዝገብርዎ ስርዓት ምትሕንኳል ዘይብሉ በቃ ድንግርግር ዘይብሉ ዝገብርዎ ዝብል ዘሎ እንታይ እዩ ዝብል ዘሎ በዚ ምክንያት ኣብቲ ናይ ሃፀይ ጉዕዞ መን ኣብ ጥቓ መን ይሰፍር መን ምስ መን ይጓዓዝ ሓደ ዓይነት ዝማዕበለ ስርዓት ወይ ከዓ ዝማዕበለ ባህሊ ኣሎ ነብሲ ወከፍ በዓል ሽመት ምስ ሰራዊቱ ምስ መን ይጓዓዝ ከምኡ ድማ ነብሲ ወከፍ ሰራሕተኛ መንግስቲ መዓስን ምስ መንን ከም ዝጓዓዝን ኣብቲ ዝሰፍረሉ ቦታ ምስ በጽሑ ድማ መን ኣበይን ኣብ ጥቓ መንን ቦታ ሒዙ ተንዲኡ ክተክል ከም ዝግብኦን ብግቡእ ዝፈልጥ እዩ እዚ እምበኣርቲ ከምዚ ዘይርአ ድዩ ዝእዝዝ ዘሎ ከምዚ ግበር ዘይብሉሲ ኣዞ ከምዚ መንፈስ ዘይርአ ድዩ ዝእዝዝ ዘሎ ዘብለካ እምበኣር ናይ 1000 ዓመታት ኣቢሉ ተመክሮ ስለ ዘሎ ከም ባህሊ ስለ ዝኾነ ነዚ ከም ውሁብ እዩ ዝወስዶ እቲ ሰብ እምበር መምርሒ ኣየድልዮን እዩ ነይሩ እቲ ህዝቢ ማለት እዩ እቲ እቶም ሃፀይ ዝጓዓዝሉ ዝነበሩ እዚ ንገዛ እርሱ ሓደ ታሪክ እዩ ሓደ ባህሊ ሓደ ምዕባለ እዩ ክንፈልጦ ድማ ይግባአና ብከምዚ ኢና ክንፈልጦ ረኣ ንኽእል እምበር በዞም መጎምፀፅቲ ታሪክ ሕጂ ረኣይ ዝቐይረልና እምበር መብዛሕትኦም ምጉምፃፅ ባህሊ ጥራሕ ብከምዚ ዝኸዱ ምጉምፃፅ ታሪክ ብጎምፃፅ ታሪክ ዝፅሕፉ ናይ ብሓቂ ካብዚኦም ዘላቕቀልና ግዜ የምፃልና ኣምላኽ እቲ ኣብ ቅድሚት መንፅር ቴንዳ ናይቲ ንጉስ ዝሰፍር እቲ ፊት ወራሪ እዩ
ኣብ ቅድሚት መንጽር ቴንዳ ናይቲ ንጉስ ዝሰፍር ቦታናቱ ሕጂ ዝነግሮ የድልዮን እዩ እቲ ፊት ወራሪ እዩ እቲ ብላታን ጌታን ድማ ብድሕሪ እቲ ቦታ ናይ ንጉስ እዩ ቦታኡ ዝሕዝ ብላታን ጌታን ተለኣኽቲ ገለ እዮም መስለኒ ኣብ ናይ ሙሲንገር እውን ኣብ ናይ ጸዓት ዘጋኹም ኢሉ ዝጸሓፎም ኣሎ እታ ብላታን ጌታን ዝበሃሉ ስድራ ቤት ወይ ከዓ ከም ዓልየት እዮም ከም እንዳ እዮም ኢሉ ዘስፈሮም ኣሎ ኣብኡ ተለኣኽቲኦም ግን ከምዚ ኣገልገልቲ ናይቶም መሳፍንቲ እቲ ብድርጁን ካብቲ ቴንዳ ናይ ንጉስ ንወገን የማን ኮይኑ ኣዝዩ ናብ ንጉስ ቀሪቡ ቦትኡ ይሕዝ እቲ ኣጋፋሪ ወይ ንስለ ሓቂ ንሱ ዘይፍሉጥ ሓለቓ ኣሳሰይቲ ኣብቲ ቤተ መንግስቲ እዩ እዚ ኣጋፋሪ ድማ ንወገን የማን ናይ ንጉስ እዩ ቦትኡ ዝሕዝ ወዘተ ከምኡ እዩ ስለዚ ቦትኦም ፍሉጥ ስለ ዝኾነ ፊትወራርበይ ስታይብል ተይጨገበይ ጋበይ ይኾኑ እቲ ብድርጁን ዝበሃል ዘሎ እዩ እቲ ብላታን ጌታና እዩ ይፈልጡ እዮም እቲ ቦትኦም እቲ ናይ ሃፀይ ቦታ ድኾን ዝኾነ ትላ ቦታ ግብር ምሰበለት ካብኡ ዳሕራይ ይፍለጥ እዩ ማለት እዩ ስለዚ በዚ እዩ እቲ ኣብቲ ጉዕዞ ድንግርግር ዘይፍጠር ከምዚ ዘይርአ መንፈስ ዲ ዝመርሕ ዘሎ እዩ ትእዛዝ ዝህብ ዘሎ እዩ ዘብለካ ዝብሎ ዘሎ ናይ 1000 ዓመታት ተመክሮ እምበኣር ከምኡ ገይርዎ ኣብቲ ህዝቢ እዚ እውን ታሪኽና እዩ ታሪኽ ኣቦታት ኣቦሓጎታትና እዩ ማለት እየ እንድዒ ክንደይ ካባና ነዚ ይፈልጥዎ ነይሮም እቲ ናይ መጽሓፍ ቅዱስ ብዙሕ ኣፍልጦ ዘለዎ ንጉስ ሃፀይ ዮሃንስ እዮም እዚኦም ነዚ ናይ ጥንቲ ስርርዕ እዚ ምስ ናይ መጽሓፍ ቅዱስ እዩ ዘተሓሕዞ እንታይ ዝብል ዘሎ እቲ ናይ መጽሓፍ ቅዱስ ብዙሕ ኣፍልጦ ዘለዎ ንጉስ ነዚ ናይ ጥንቲ ስርርዕ እዚ ምስ ናይ መጽሓፍ ቅዱስ እዩ ዘተሓሕዞ ስለዚ ኣብ መጽሓፍ ቅዱስ ነዚ ዝመስል ኣገባብ ኣሎ ክኸውን ኣሎ ምክንያቱ እንታይ ዝብል ዘሎ ፊት ወራሪ በይ ይኸውን ብላታን ጌታና በይ ይኸውን እጨገየ ከም በዓል ዳንኤል እዮም ንበሎም ከም በዓል ሙሴ ኣበይ ይኾኑ ብፍላይ ኣብቲ ናይ ዘበነ ሙሴ ከምኡ ነይሩ ክኸውን ይኽእል ስለዚ ናብቲ ጥንታውነቱ ንመልሰና ኣሎ ባዕሉ እዚ ናይ 1000 ዓመታት ብለና ኣሎ ጓና እዩ እምበር ሓበሻ ኣይኮነን ኣብዚ ድማ እንታይ ዝብሎ ዘሎ እዚ ብዙሕ ኣፍልጦ ናይ መጽሓፍ ቅዱስ ዘሎ እዚ ኣገባብ ኣጓዓዕዛን እዚ ኣሰፋፍራ እዚ ንጉሳ በይ ይኸውን ፊተውራሪ በይ ይኸውን እቲ ሰራዊት ሓደ ሽመት ዘለዎ በይ ይኸውን እቲ ጨገ በይ ይኸውን እቲ ኣሳሳይ ብላታን ጌታና በይ ይኸውን ምስ መጽሓፍ ቅዱስ እዩ ዘተሓሕዞ ስለዚ አንቱም ናይ መጽሓፍ ቅዱስ ዘለኩም ነዚ ዝመሳሰል ሕጂ ዝነቦ ዘለኹ ገርሃርዲ ኢልና ዘሎ ከምኡ ዝኣመሰለ ነይሩ ዶ ምናልባሽ ኣብቲ ናይ በዓል ሙሴ ናይ በዓል ዳንኤል ገለ ይርከብ ይኸውን ስለዚ ከምዚ እውን ጥንታውነት እዩ ዝነግረና ዘሎ ጥንታውነት ናይ ባህሊ ሓበሻ ልክዕ እዚ ክኸውን ዝኽእል እዩ ይኹን እምበር ክኸውን ይኽእል እዩ ግን ገይርዎ ኣሎ ልክዕ ከምኡ ይበለን ልክዕ እዚ ክኸውን ይኽእል እዩ ይኹን እምበር እቲ ኣብ ጉዕዙኡን ሰፈሩ ክሕዝ ከሎን ዝግበር ኣገባብ ግን ካብቶም ጥንታውያን ኣፍሪቃውያን ኣህዛብ ዝመንጨ እውን ክኸውን ይኽእል እዩ ብሎ ዘሎ ካብ መጽሓፍ ቅዱስ እዩ ዘተሓሕዞ እቲ ንጉስ ምስ መጽሓፍ ቅዱስ እዩ ዘተሓሕዞ ግን ከዓ ካብ ጥንታውያን ኣፍሪቃውያን ኣህዛብ ዝመንጨ እውን ክኸውን ይኽእል እዩ ከዓ ኢሉ ኣስፊሩላ ኣሎ ከምዚ ዝኣመሰለ ታሪኽ ከዓ ዘድልየና ከምዚኦም ዝኣመሰሉ ጸሓፍቲ ታሪኽ እዮም ዘድልዩና ዘለዉ እምበር ነታ ናተይ ዝበልካያ ክትኳሓሕላ ነታ ኣይናተይ ንዝበልካያ ድማ ታትግባኣ እኳ ክትከልኣ እዚ ርኹስ እንታይ ዝበለ ዘይ ርኹስ መንፈስ ኢኻ ክትብሎ ትኽእል ሓቂ ዘረባሓይ ርኹስ ባህሊ ኣብ ገበን ዘእቱ ኩሉ ከም ርኹስ እዮም ዝርእይዎ በይወልድ ኣብ ማለት እየ እምበኣር ብዛዕባ እዚ ኣብዚ ኣክል ኢሉ ናብ ሕጂ ናብ ካልኡ ከኣቱ እዩ ጥራይ እቲ ኣብቲ ሓባባሪ ብትእዛዝ ናይ ሃፀይ ድሕሪት ተሪፉ ከም ዝነበረ ክሕብር እዚ ኣብዚ ኣክል
እቲ ተሓባባሪ ግን ብትእዛዝ ሓፀይ ድሕሪ ተረይፉ ከም ዝነበረ ድማ ክሕብረና እዩ እቲ ምክንያት ድማ እቲ ናይ ምስንባት ኣበጋግሳና ከመይ ከም ዝነበረ ክገልጽ ተባሂሉ እዩ ድሕሪት ክተርፍ ተኣዚዙ ስለዚ ሓደ ዓይነት ጋዜጠኛ እዩ ነይሩ ክትብል ትኽእል ኢኻ ከመይ ነይሩ ባጋግሱ ጽቡቕ ዶ ነይሩ ሕማቕ ነይሩ ድንግርግር ዶ ነይሩ ንዕኡ ከኣጽኒዑ ሓበሬታ ክህብ ማለት እዩ እቲ ሰራዊትና ምስ ሃፀይ ምስ ከደ ንሕና ክንብገስ ክንዳሉን ክንጥርንፍት ነበረና እሞ ነዚ ንምግባር ድማ ሙሉእ መዓልቲ ወሰደልና እቲ ኣቑሑተይ እኳ ኣዝዩ ይውሕድ ነይሩ በዚ ምክንያት ድማ ገለ ኣባቕል ስለ ዘየድለያኒ ገዲፈየን እየ ኣዞ ገለ ባቕልሲ ኣየድለያንን በዚሕ እንተነ ባቕል ገዲፈየን እየ ይብል ኣሎ ግን እቶም ሒዘዮም ዝመጻእኩ እኳ እንተወሓዱ ካልኦት ነገራት ስለ ዘጋጥሙ ነቲ ቃፍላይ ከም ዝበዝሕ ገበርዎ እንታይ ዝብል ዘሎ ግን እቶም ሒዘዮም ዝመጻእኩ ዘሰንዩን ዝነበሩ ካብ ዓድዋ ንበሎም እኳ እንተወሓዱ እቶም ዘሰንዩን መሰነይታይ ዝነበሩ እኳ እንተወሓዱ ካልኦት ነገራት ስለ ዘጋጠሙ እቲ ቃፍላይ ከም ዝበዝሕ ትምስኡ ዝኸይድ እንዳበልዐ ካብ ናቱ ዝኸይድ ከም ዝበዝሕ ገበርዎ እቲ ቅድም ዘጋጠመ ኣቶ ብዱርጁን ላውቲ ምስ ሓንቲ ክብርቲ ሰበይቲ መጸ ሕጂ እታ ክብርቲ ሰበይቲ ምስኡ ኣኽቱ ምስ ገረሃርዲ ኣኽቱ ጓዓዝ ማለት እዩ ከመይ ክትከውን ትኽእል ንሳ ናብ ዓድዋ ክትከይድ እዩ መደባ ንዓኣ ዘሰንዩ ድማ 10 ሰብኣይ ነበሩ ነታ ክብርቲ ዘሰንዩ ድማ 10 ሰብኣይ ኣቶ ብዱርጁን ድማ እዚኦም ኣብ ትሕቲ ጽላለይ ምዃኖም ሓብረኒ ይብል ኣሎ ገረሃርድ ሓንቲ ሰበይቲ ናይ ሓደ ሰራሕተኛ መንግስቲ ኣብ ወገራ ምናልባሽ ወገራ እዩ ዝኸውን ወገራ ዝበሃል ኣሎ ግን ክጽሓፍ ከለኹም እቲ ናይ ብላታይን ሽግር እዩ ወገራ ይኸውን ግን ወገራ ብመሰረት ትስታይ ገይረ ኣለኹ ወገራ ዝግበር ድማ ባዕላ ምስ 8 ኣገልገልታ መጺኣ ምሳይ ንክትከይድ ከፍቅድ ሓተተትኒ ስለዚ በቃ ከምዚ እንዳበለይ ያ መቲ ቃፍላዩሲ ከምዚ እንዳበለ እዩ ዝበዝሕ ዘሎ እንታይ ዝበሎም እታ ክብርቲ ሰበይቲ ንሳ ናብ ዓድዋ ክትከይድ ንዓኣ ዘሰነዩ 10 እዚኣ ድማ እንታይ 8 ሕጂ ድማ ታሽዓይ ርእሳ ማለት እዩ ስለዚ 19 ሕጂ ጥራሕ ዘን ኣንስቲ እዚአን 19 ርእሰን መፅአን ማለት እዩ ኣነ ንዓኣ ከም ዘይኣብያ ሩዱ እዩ ንሓንቲ ጽብቕቲ ሰበይቲ ጽቡቕ ስም ዘይነበራ እውን ከኣብያ ኣይከኣልኩን ናበይ ክትከይድ ከም ዝደለየትን እንታይ መደብ ከም ዝነበራን ዝፈልጥ ሰብ ኣይነበረን ግን ጾታዊ ኣገልግሎት እትገብር ከዓ ኣይኮነትን ነይራ ማለት ትዝሙ ዘማዊት ኣይኮነትን ነይራ ማለት እዩ ዝኸውን ግን ጾታዊ ኣገልግሎት እትገብር ከዓ ኣይኮነትን ነይራ ብምኽንያታ ብኸምዚ እዩ እምበኣር እቲ ቁጽሪ ናይ ቃፍላይ ዝበርከተ ይብል ኣሎ ሓቂ እዩ ከዓ ምክንያቱ እዚአን 19 ርእስን ሒዘን መጽአንኦ ማለት እዩ ግን በዚ ኣይብቅዕን ሸቃጡን ከምቲ ልሙድ ከዓ ሓያሎ ልማኖ ናይ ክልቲኦም ጾታታት ተወስኹ ናይ ክልቲኦም ጾታታት ማለት ኣንስትን ሰብኡትን ማለት እዩ በዚ እውን ኣይብቅዕን ኣዝማድ ናይ ሽምፐር እውን መፁ ስለዚ ስኢሎም ይዓስልዎ እዮም ዘለዉ ክትብሎም ትኽእል ኢኻ እቲ ከባቢ ወገራ ዘፍርህ ስለ ዝኾነ ከዓ ሓደ ሽሞኛ ወታደር ምስ 100 ርእሱ ኣቢሎም ወታደራት ንድሕነተይ ክሳብ ተከዘ ዘሰንየኒ መጽ ክሳብ ተከዘ ንበጽሕ እቶም ኣመሓደርቲ ናይቲ ከባቢ እውን ምሳና ተሓዊሶም የሰንዩና
ነይሮም እዮም እቲ ጨገውን ብወገኑ ሓደ ክሳብ ጎንደር ዘሰንየኒ ሰብ ሂቡኒ ነይሩ እዩ ዝመንፈሳዊ ይኸውን ዝኽእል ማለት እዩ ብወገን ማ ምክንያቶም ሽሞኛታት ሲ ምስ ኣባት ነፍሶም ዝኾንዎም ከም ዝጓዓዙ ነይሮም ሓደ ባህሊ እሱን ምክንያቱ እቲ ዝዓበየ ክፋል ናይታ ከተማን ብተወሳኺ ድማ እቲ ኩሉ ከባብን ኣብ ናይ ብሕቱ ስለ ዝኾነ ብዘይ ናቱ ፍሉይ ትእዛዝ እቲ ምንቅስቓስ ዝከኣል ኣይነበረን ስለዚ ትጨገ እቶም ጨገ ናቶም ምምሕዳር ነይርዎም ማለት እዩ ብዘይ ናቱ ትእዛዝ ብዘይ ናቱ ትእዛዝ ብዘይናቱ ትእዛዝ እቶም ህያባት እውን ናብ ዝግብኦም ቦታ ክበጽሑ ኣይክእሉን እዮም ስለዚ እቶም ጨገ ሓደ ዝኸባቢ ዘመሓድርዎ ነይርዎም ማለት እዩ ኣብዚ እዋን እዚ ኣነ ብሓቂ ኣብ ናቱ ፍቓድ ከም ዝተመርኮስኩ በርሃለይ ኣነ ነቶም ናይ ግድን ዘድልዩ ነገራት እየ ወሲደ እምበር እቲ ኩሉ ስንቂ ንሽተከር እየ ገዲፈሉ ምክንያቱ ንሱ 500 ሰባት ቀለብ ዝደልዩ እዮም ነይሮሞ ስለዚ ዋላ እኳ ብዙሕ ስንቂ እንተነበረ እቲ ብዝሕሰብ ክትሓስቦ ከለኻ ፈጺሙ ዘተኣማምን ኩነታት ኣይነበረን ስንቂ ክውሕድ ይኽእል እዩ ማለት ስለዚ እዚ ይመስል ኣሎ ኣብቲ ናይ መጓዓዝያ መጀመርትኡ ገና ክንቅጽላ ኢና ንተንታ ምዕራፍ ብዙሕ ዝበለተ ያዛ ምዕራፍ 11 በብቁራጽ ገይረ ክነባየ ስለዚ ሕጂ ኣብዚ ይኣክል ተቐንዲ ሓሳብ ድማ እንታይ ክንመሃር ንኽእል ካብዞም ዝነቡ ዘለኹ እዩ ድንቁርና ከይፈለጠ ገበን ዘስርሕ ኢሎምና ኣለዉ ኣቦይ ወልደኣብ ከምኡ ድማ ዘይምምሃርሲ ርኹስ ኢሎሞ ርኹስ ስለ ዝኾነ ድማ እዩ ገበን ዘግብር ስለዚ ነቂሕናስ ካብ ንሓድሕድና ምብድዳል ንሓድሕድና ስትረፍ ንኻልእ ዝኾነ እኳ ፍጡር ከም ዘይንባዳደል ዘይንናጻጸግ ዘይንጓነ ክንከውን ናብኡ ደረጃ ደኾን ንበጽሕ ንማለት እዩ ጥራሕ ብኸምዚ እዩ ከዓ እዚ ገና ተደጋጋሚ ናይ መቕዘፍቲ ዝበዝሖ ሕጂ እውን ዘጻላልወና ዘሎ ውግእ ክተርፍ ዝኽእል እሞ በዚ እቲ መደብ ፍልጠት ኣገዳሲ እዩ ዘብለኒ ዘሎ ስለዚ ሕጂ ኣኽለኒ ብዚ